ኣብ መሬትና ዝተፈጥሩ ኣናጹ ነቲ ነቕ ዘይብል ሓድነትና ክፈታተንዎ ከለዉ። እዚ እዋን እዚ መንኻ ዝብል ዳኛ ዘይብሉ፣ ከከም ፊን ዘበለካ እትዛረበሉን ትጽሕፈሉን እዋን ስለ ዝኾነ፣ ንብርዕኻን ንመልሓስካን ዝእድብ ሕጊ ዘይብሉ፣ ጥሪትኻን ወርቅኻን ጥራሕ ዘይኮነ፣ ውላድካ እውን ዝዝመተሉ እዋን እዩ። ቀደም ዘበን ሽፍታ ክበሃል ከሎ ወርቅኻ፣ ገንዘብካ፣ ጥሪትካ ዝዘምት እዩ። እዚ እውን ኣጸናጺኑ ኣብ ዓዲ ዘይኮነስ ኣብ ጸምጸም በረኻ፣ ኣብ ጻሕ ዝበለ ጎልጎል ዘይኮነስ ኣብ ከውሊ ተሓቢኡ እዩ ዝኸትር ዝነበረ። ሎሚ ኣብ ኤርትራና ግና ብስም መንግስቲ ዝስመ ኣብ ማእከል ዓዲ ዝሸፈተ ህግደፍ ዝተባህለ ህይወት ሰብ ዝበልዕ፣ ደቂ ሃገር ዝኸትር፣ ቆልዑ ካብ ሕቑፊ ወለዶም ገፊፉ ወላድ ከርሲ ኤርትራዊ ዘምክን፣ ንመንእሰይ ዝሃድን ኣራዊት ዘግዳም ዝኾነ ሽፍታ ነጊሱ፣ ኤርትራ ሃገርና ናብ ሃው ዝበለ ኣጻድፍ ኢነንዋ ኣሎ። ጃንዳ ህግደፍ ንምልክት ሓንቲ ናይ ህዝቢ ሓልዮት ዘይብሉ ጨካን ጸላኢ ህዝቢ ኤርትራ እዩ። ስለ ዝኾነ፣ ኤርትራ ሃገርና ካብዚ ውሉድን ወላድን ዝፈላሊ ጨካን ምሕደራ ጃንዳ ህግደፍ እትገላገለሉ መድረኽ ርሑቕ ኣይኮነን። ስለ ዝኾነ፣ እቲ እዋን ናይ ምጥራናፍን ናይ ተዋሂድካ ምስራሕን ናይ ምክእኣልን ናይ ምጽዋርን መድረኽ እዩ። ኣብዚ እዋን እዚ፣ ኤርትራዊ ኩሉ እቲ ጃንዳ ህግደፍ ኣብ ህዝብና ዘተኣታትዎ ተንኮላት ዘይተረድኦ ኤርትራዊ ኣሎ ኣይንብልን። ሎሚ እቲ ብስም ናጽነት ተታሊሉ ንጃንዳ ህግደፍ ከም መንግስቱ ፈሊጡ ዶላራት ዝሕለብ ዝነበረ ኤርትራዊ ከይተረፈ፣ ተንኮላት ህግደፍ ተረዲኡ፣ ምስቶም ከይተረድኦ ዝዘልፎም ዝነበረ ሓይልታት ተቃውሞ ተሰሪዑን ተወዲቡን፣ ሃገርን ህዝብን ኣብ ምድሓን ግቡእ ሃገራዊ ግዲኡ ኣብ ምስልሳል እዩ ዝርከብ። እንተቲ ክሳብ ሎሚ ንህግደፍ ኣሚኑ፣ ንሕና ንሱ፣ ንሱ ንሕና እናበለ ጎደናታት ዓዲ ሃገር ዘሕምት ዘሎ ግና ገለ ኣበር ዘለዎ እዩ። ብርግጽ እዚ ኣብ ጎደናታት ስደት እንሪኦ ዘለና ህዝቢ እናጠፍአን ሃገር እናበረሰን እንከሎ፣ ንህግደፍ ከም መንግስቲ ኣሚኑ ንሕና ንሱ ዝብል ገለ ካብ ዘይምስትውዓል ክኸውን ከሎ፣ ገለ ድማ ብዘለዎ ውሽጣዊ ኣበር ተደሪኹ ንህግደፍ ምድጋፉ ዝገርም ነገር ኣይኮነን። ገለ እውን ምስ ውልቃዊ ጥቕሚ ዝተኣሳሰር ፍሉይ ረብሓ ዘለዎ ዓምቢ ልቢ እውን ኣሎ። ገለ እውን ዝምድና ቆጺሩ ሓወይ ሓፍተይ ኣብ ስልጣን ኣሎ ዝብል፣ ከምቲ ምስላ ወለድና ኣባቴ ዝሰተይዎስ ነደ ኢታይ የጉስዐን ከም ዝበሃል፣ ዝኾነ ይኹን ረብሓ ዘይብሎም ዝምድና ቆጺሮም ዝጋልቡ ቁሩብ ልቢ ዘይሰርዑ ኣፍራስ እውን ኣይሰኣኑን። ዝኾነ ኮይኑ፣ ጃንዳ ህግደፍ ህዝቢ ዝጸልኦ፣ ሕግን ስርዓትን ዘይብሉ፣ ብዘይ ሕግን ስርዓትን ህዝቢ ብሓይሊ ዝገዝእ ኣረሜነ ስለ ዝኾነ፣ ኣብ ዝኾነ እዋን፣ ኣብ ዝኾነ መዓልቲ ክወድቕን ከም ክንቲት ደርሆ ፈኺሱ ክድርበን ሓደ ክኸውን እዩ። ምኽንያቱ፣ ህዝቢ ዘይፈትዎን ዘይቅበሎን መንግስቲ ክወድቅ ከሎ እንታይ ይኸውን? ኣብቶም ቀዳሞት ብህዝቦም ዝተፈርዱን ክፉእ ኣማውታ ዝሞቱን ኣዕሩኹ ርኢናዮ ኢና። እምበኣርከስ ኢድ ሸንዳሒት ጸናሒት ከም ዝበሃል፣ ንጃንዳ ህግደፍ ዝጽበዮ ዘሎ ግብረ መልሲ እውን እዚ እዩ። እቶም ንህግደፍ ደጊፎም ጎደናታት ስደት ዝሕምዱ ዘለዉ ስሱዓት ሰብ ኣበር እውን እዚ ዕድል እዚ እዩ ዝጽበዮም ዘሎ። ስለ ዝኾነ፣ በዚ ኣጋጣሚ ነዞም ሰዓብቲ ጃንዳ ህግደፍ ክንብሎም እንደሊ፣ መንግስቲ ሓላፋይ ህዝቢ ግን ተራፋይ ስለ ዝኾነ፣ ንታሪክኩም ጥራሕ ዘይኮነስ ንታሪክ ውላድኩም ሕሰብሉ፣ ተነስሁ ንብሎም። እምበር ህግደፍስ ኣርባዕተ መሓውር ክሰቅል ዝተረፎ ይብሉን። ድሕርዚ ኣብ ዘመነ ህግደፍ እንታይ ተፈጸመ ዝብል ሕተት ተሓተት ዘርእስቱ ናይ ምጽራይ መደብ ክስዕብ እዩ። ኣብዚ ናይ ምጽራይ መደብ ድማ ጉዳይ ሃገርን ህዝብን ጓስዩ ውልቃዊ ረብሓ ንምንዳይ ምስ ጃንዳ ህግደፍ ኣሻርዩ ህዝቢ ዘብከየን ወላድ ከርሲ ኤርትራዊ ዘምከነን መን እዩ ተባሂሉ ጉዳይና ጸቢብ መንፊት ክሓልፎ እዩ። እዚ ሎሚ ዝጸልመተ ዝመስል ኩነታት ሃገርና ድማ ጽባሕ በርሃው ኢሉ ሰላምን ርግኣትን ዝሰፈኖ መድረኽ ደበኽ ክብል እዩ። እዚ ሎሚ መርገጽ እግሪ ስኢኑ ሃገሩ ረመጽ ዝኾነቶ መንእሰይ ኤርትራ ሃገሩ ካብቲ ትንኖ ዘላ ኣጻድፍ ናይ ብርሰት ኣድሒኑ ኣሰይ ኢሉ ልቡ ኣውዲቑ ኣብ ምዕብልና ሃገሩ ክረባረብ እዩ። እቲ ህግደፍ ንሕብረተሰብ ኤርትራ ንምብታን ዝገብሮ ዘሎ እከይ ምህዞ ግን ፈሻሊ እዩ። ኤርትራዊ በዚ ህግደፍ ዘተኣታተዎ ዘሎ ተንኮላት ክምህ ዝብል ህዝቢ ከም ዘይኮነ ሕሉፍ ታሪኽ ህዝብና ዝምስክሮ ሓቂ እዩ። ስለ ዝኾነ ግደፍዶ ህዝቢ ዘይቅበሎ ጉጅለ ህግደፍ፣ ካልኦት እውን ብመጠኑ ምስ ህዝቢ ዝምድና ኣለዎም ዝበሃሉ ዝነበሩ ስርዓታት ፈርከሽከሽ ክብሉ ንርእን ንዕዘብን ኣለና። ስለ ዝኾነ ህግደፍ እውን ጽባሕ ግዲኡ እያ። ጽባሕ ከምዛ ንህዝብና መሪራቶ ዘላ መድረኽ ንህግደፍ እውን ብተርኡ ዑረ ክትጥዕሞ እያ። ኣብ መጨረሻ ጉጅለ ህግደፍ ንሓዋሩ ከምቶም ዝተጓሕፉ ደቂ መዛሙርቱ ክጓሓፍ እዩ። ዓወትን ሰላምን ንህዝብና፣ ውድቀትን ሕፍረትን ንጃንዳ ህግደፍ።